እቲ ሰብኣይ። ልብወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። እቲ ሰብኣይ። ሰላምን ጥዕናን ንምነየልኩም፣ ከመይ ትቕንዩ ዝኸበርኩም ተኸታተልቲ መደባትና? ኣብ ዝሓለፈ ፈነወና ሳልሳይ ክፋል ልብወለዳዊት ዛንታ እቲ ሰብኣይ ኣቕሪብናልኩም ኔርና። ንሎሚ እውን ከም መቐጸልታኣ ራብዓይ ክፋላ ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ ሳልሳይ ክፋል ትሕዝቶ ልብወለዳዊት ዛንታ እቲ ሰብኣይ፣ ኣቶ ተፈርን ስኒትን ኣብ ባጽዕ ኣብ ዝነበሩሉ ኣጋጣሚ፣ ኣቶ ተፈሪ ንስኒት ምስኣ ርክብ ክፍጽሙ ከም ዝሓተትዋን፣ ስኒት ግን ፍቓደኛ ከም ዘይኮነት ከም ዝሓበረቶምን፣ ክድረሩ ብሓንሳብ ኣብ ዝነበሩሉ ኣጋጣሚ ግን ሓሳቦም ንምስማር ዝተፈላለዩ ሜላታት ክጥቀሙ ከም ዝጀመሩን፣ መስተ እውን ብብዝሒ ክሰትዩ ከም ዘምሰዩን ኢና ተኸታቲልና ኔርና። ራብዓይ ክፋል ልብወለዳዊት ዛንታ እቲ ሰብኣይ ንከታተል። ይሰቲ ኣለኹ። ክልተ ሰለስተ ግዜ ኮኳ መዓጎት። ግና ቅስንቲ ስለ ዘይነበረት፣ ናብ ኩሉ እቲ ገዛ እናመዓደወት ኣዒንታ ዞረት። ካብ ሰብ ዝሰኣነቶ ሓገዝ፣ ካብኡ ከም ትደልዮ ምሕጽንታ ተመሓላልፍ ዝነበረት እያ ትመስል። ምስ ምኻድ ግዜ፣ ብዝሒ ምስታይ ኣቶ ተፈርን ተዛሚድዎ፣ ኣብ ብጽኑዕ ዝሕሎ ቤት ማእሰርቲ ዝተዳጎነት ኮይኑ ክሳብ ዝስምዓ፣ ዓቕሊ ክትገብር ኣይከኣለትን። ምስቲ ኣብ ገጾም ዝረኣየቶ ዝተለዋወጠ ስምዒት ድማ፣ ነብሳ ገንሸል ኮይና ንማሕረድቲ ትዳሎ ዘላ ኮይኑ ስለ ዝተሰምዓ፣ ነብሳ ክትቀብጻ ተደናደነት። ስተይ ደኣ። ድሕሪ ክንደይ ምምታእ፣ ካብ ተቐሚጦሞ ዘምሰዩ ወንበር ሰንከልከል እናበሉ ብምትንሳእ ተጎዝጎዝዋ። ስኒት ጓለይ፣ እንታይ ዶ ክብለኪ እዩ? ስተይ እንዶ። ተፋሪቑ ዝነበረ ጥርሙዝ ኮካ ኣልዒሎም ናብ ደንደስ ከናፍራ ኣልከብዎ። ደሓን ባዕለይ ክሰቲ እየ። ከም ፍርሓ ድሕሪ ክንደይ ምምታእ፣ ኣቶ ተፈሪ ብመስተ ተደፋፊኦም ክደፍርዋ ትርኢ ብምንባራ ዓቕላ ጽብብ በላ። ኣብ ርእሳ ኣቖይሞም ንኽትሰቲ ይደፋፍእዋ ስለ ዝነበሩ ኸኣ፣ ንኽትትንስእ ኮነ ሓይሊ ረኺባ ክትቃለሶም ዓቕማ ሓጸራ። ድልዱል ነብሶም፣ ፍርቂ ጎኑ ብመንገዲ ኢዶም ኣብ ማእገራ ተደጊፎም ስለ ዝነበሩ፣ ናይ ምንቅስቓስ ዓቕማ ድሩት ነበረ። ኣብቲ ህሞት መስተ ድሮ ንመልሓሶም ኣሲሩ፣ ንስምዒቶም ኣበራቢሩ ደንበርበር ኣቢልዎም ነበረ። ትንፋሶም ከይተረፈ ዝተቖራረጸ ቃና ኣኣንገደ። ኣእዳዎም ህርፋን ከም ዘለዎ ከርእዩ፣ ከም ንጡፍ ኣባል ሃንደሳ ኣብ ዝባን ማእገራ ተንቀሳቒሶም፣ ናብ ከባቢ ክሳዳን ኣጥባታን ዳህሳስ ክጅምሩ ሓደ እዩ ዝነበረ። ስኒት፣ እዚ ኩሉ ክፍጸም እንከሎ ትርኢ እኳ እንተነበረት፣ ኩሉ ነገር ልዕሊ ዓቕማ መጺኡ ይጠልማ ስለ ዝነበረ፣ ክንዮ ንብዓት ምፍሳስ ትገብሮ ጠፊእዋ ፈጠጠጥ በለት። ኣቶ ተፈሪ፣ ግደፉ እባ! ሃንደበት ስለ ዝኾነ ሰንበደት። ኣብቲ ህሞት ንሱ ጥራይ እዩ ነይሩ ዓቕማ። ካብ ዝፈርሃቶ ስለ ዘይወጸት ድማ፣ ዝሓይሽ ክስዕባ ብምህላል ኣብ ፍርሒ ተዓቒባ ተጸበየት። ግዳ፣ ሰኣን ዓቕሚ ኣብ ዝሰኣነቶ ምሕረት፣ ቃላታ ብምውርዋር ክትፍትኖ ከም ዘለዋ ዝተረድአት ክትመስል ክትዛረብ ተሰምዐት። ባባ ተፈሪ፣ ጓልኩም ዶ ኣይኮንኩን? ስኒት ተረፍ ስዕረታ ተማሕጺና መሽከንከን በለት። ኣብ ምዉት ግዜ እሞ እንታይ ይዓብስ? ድሕሪ ውሱናት ደቓይቕ፣ ግዝያዊ መደቀሲ ክፍሊ ኣቶ ተፈሪ ክልተ ፍጡራት ዓቂቡ ከብቅዕ ጸጥታ ወሪስዎ ይረአ። ኣብ መንጎ ኣቶ ተፈርን ስኒትን ዝነገሰ ናይ ስቕታ ኩነታት፣ ብኣብ መንጎኦም ዝነበረ ክልተ መንፈስ ተመቒሉ፣ ኣብ ክልተ ጫፍ እቲ ጠንቀላዕላዕ ዝበሉሉ ዓራት ተኾዲሞም ኮፍ ከም ዝብሉ ገይርዎም ነበረ። ኣቶ ተፈሪ ሞልጎም ካምችኦምን ስረኦምን ተፈቲሑ፣ ኣብ ደንደስ ዓራት ኮፍ ኢሎም ናብ ፍኒስትራ ገጾም ከቋምቱ ይረኣዩ። ኣብ ገጾም ዓስኪሩ ዝነበረ ህልው ስምዒት ፍሱህ ይመስል። ዝኾነ ናይ ጣዕሳን ፍርሕን ስምዒት እውን ኣይረኣዮን። ኣብቲ ህሞት ጸጋማይ ኢዶም ንነገር ከም ዝዓጠቑ ኣብ ሽምጦም ኣቐሚጦም፣ ጠመተኦም ንግዳም ገይሮም፣ ተረፍ ሓሳባቶም ድማ ከትከት ዝበለ ቢራ ኣብ ብርጭቆ ገይሮም ክሰትዩ ይረኣዩ። ስኒት በቲ ዝወረደ ዓመጽ መንፈሳ ሃዲሙ፣ ስምዒታ እውን ዘይከም ቀደሙ ናብ ምድሃል ገጹ ዝኸደ ዘሰንብድን ዘፍርህን ወጅህ ነበሮ። እቲ ኣብ ርእሳ ዝተፈጸመ ዓመጽ ብመደብ ዝተኣልመን ዝተዳለወን ምንባሩ፣ ድሕሪ እቲ ዝወረዳ ኣብ ህይወታ ክትርስዖ ዘይትኽእል ዓመጽን በሰላን እናተረድኣ መጸ። ገጻ ብንብዓት መርኣያ ኣይነበሮን። ካብ ኣዒንታ ዝወረዱ ዓጋቲ ዘይነበሮም ንብዓታ ብኽልተ ኣንፈት ኣፍንጫኣ ድሕሪ ምውራዱ፣ ንመዓጉርታ ሰናጢቖም ናብ ደረታ ይወርዱ። ኣብ ገጻ ዝነበሩ ስምዒታት ብንፉዕ ዛላየ ከም ዝተዛለዩ ክመስሉ መስመር ፈጢሮም ንቓንዛኣ ምስክር ኮይኖም ነበሩ። ንዕርቃና በንሶላ ከዲና ኣብ ቅድሚት ዓራት ተኾዲማ እያ ትረአ። ዝተበናጨሩ ጸጉራ ናብ ገጻ ወሪዶም፣ ንኣብ ገጻ ዝነበሩ ንብዓትን ስምዒትን ክኸውሉ ዝደለዩ ክመስሉ፣ ንምሉእ ገጻ ሸፊኖም ኣገባብ ብዘይብሉ ፋሕ ኢሎም ይረኣዩ። ደይባቶ ዝነበረት ዓራት እውን ኮቦርትኡን ኣንሶላኡን ገለ ክፋሉ ኣብ ባይታ፣ ገለ ክፋሉ ድማ ንስኒት ዕቑባ ኮይኑ ኣብ ምሉእ ሰብነታ ከዲኑ ነበረ። ኣቶ ተፈሪ፣ ስኒት ምዝራብ ስኢና ልሳና ተለኽተት። እናተነኽነኸት ዝጀመረቶ ዘረባ ንልሳና ተሳጊሩ ኣድሚጹ ከብቅዕ ዝሓሰቦ ከይፈጸመ ሓዲጉ ዝነበረ። ንኽትዛረብ እያ ተበጊሳ እምበር እንታይ ኢላ ከም እትቕጽል ትፈልጥ ኣይነበረትን። ኣብ ሽዑ በጺሓ ገለ ንመልሓሳ ዝዓግት ኣሳሪ ነገር ከም ዝሓዛ ብዘይካ ፊቕ ምባል ካልእ ምምላቕ ሕርብት ኢልዋ ነበረ። ጽውግ እውን በለት። ኣብቲ ህሞት እምነታ ክድበ ትርኢ ነይራ እያ። ንሱ ግዲ ኮይኑ ድማ ሓይሊ ስኢና ካብ ምዝራብ ስቕታ ዝመረጸት ትመስል ነበረት። ኣቶ ተፈሪ ስኒት ቁንጣሮ ቃላት ከተምሉቕ ምስ ሰምዕዋ፣ ምስሉይነቶም ንምቕጻል ገጾም መሊሶም ንምዝራብ ናብኣ ጠመቱ። ናብቲ ዝፈጸምዎ ናይ ዓመጽ ግብሮም መከሓሓሲ ክኸውን ይኽእል እዩ ዝበልዎ ሓሳብ እዮም ክሓስቡ ጸኒሖም። እንተኾይኑሎም እውን ዝገበሩ ገይሮም ናብ ልባ መሊሶም ግብሮም ተሰቲሩ ንኽተርፍ ከእምንዋ እዩ ነይሩ ሓሳቦም። ባባ ተፈሪ፣ እዚ ኩሉ ኣሚነኪ መጺአ ከብቅዕሲ እዚ እዩ ኢደይ? ንዓይስ እዚ ይግብኣኒ? ንዓኹም እንዴ ተዛረቡኒ እባ? እናተነኽነኸት ኣድሃየት ስኒት። ዓጋቲ ዝሰኣኑ ንብዓታ ክሳብ ሽዑ ይሰርዩ ነበሩ። ውሽጣ እውን ተሰሚዕዋ ዘይፈልጥ ስምዒት ኣአንገደ። ጌጋ መዓልቲ ውዒለ ስኒት ጓለይ። ኣብ ኢዶም ንዝነበረ ክሰትይሉ ዝጸንሑ ብርጭቆ ኣብ ጣውላ ኣቐሚጦም ንይምሰል ምሽክንክን በሉ። ምምሽኻኖም ግና ካብ ልቢ ዝነቐለ ኣይነበረን፣ ግብሮም ንምኽዋልን ንምሽፋንን እምበር። ጌጋ መዓልቲ? ግብሮም ስለ ዝገረማ ደጊማ ኣድመጸታ። ባባ ተፈሪ፣ ናይ ብልብኹም ትዛረቡ ኣለኹም? ኣንጸባሪቖሞ ዝነበሩ ስምዒታት ኣብ ውሽጢ ሰዓታት ክለዋወጥ ትርኢ ብምንባራ፣ እቲ ብገለ ክፋሉ ጥራይ ትፈልጦ ዝነበረት ባህርያቶም ማዕረ ክንድኡ ሱር ዝሰደደ ይመስላ ስለ ዘይነበረ፣ እናገረማን እናስደመማን ይመጽእ ነበረ። ኣብቲ ህሞት ንኣቶ ተፈሪ ካብ ኣራዊት ዘይፍለ ጠባይ ኣርእያትሎም። ብመደብ ዝገበርኩሞስ ዘረባ ከይተረፈ ኣበያ። ሓይሊ ውሽጣ ከም ኣይሂ ኣቃጺሉ ድሮ ንትምኒት ኣምነኖ። ቅህም እውን በለት። እወ ጌጋ፣ ስኒት ጓለይ፣ እመንኒ፣ ሃንደበት ዝተፈጥረ እዩ። ኮነ ኢለ ዝፈጸምክዎ ኣይኮነን። ንይምሰል ይዛረቡ ነበሩ። ድሕሪ መደቦም ምትግባሮም ዝስዕብ ነገር ኣየንታዮም ነበረ። ድሮ እውን ብውሽጦም ክዕበዩ ጀሚሮም ነበሩ። እመንኒ ስኒት ጓለይ፣ መስተ የጋጊኒ እምበር ንኸምዚታት ዝኸውን ሓሳባት ሃሊኒ ይፈልጥን እዩ። ድጉል ሽርሖም ካብ ቁልዒ ሓዊ ዝፍለ ኣይነበረን። ብዘይ ከውልን ስክፍታን ድማ ይፍጽምዎ ነበሩ። ደሓን፣ ኣብ ጥፉእ ኣይትዛረብ ክፉእ እኳ ዝተባህለ፣ ዝቐደመ ካብ ተግበርኩሞ ዝብለኩም የብለይን። ገጾም ምርኣይ ከም ዘጽልኣ ኣንፈታ ጠምዘዘት። ምስ ዓማጺኣ ኣብ ሓደ ክፍሊ ምህላዋ እውን ኣጽልኣ። እንተኾነ ግና፣ ስለምንታይ ኢኹም ደቂ ተባዕትዮ ኣብ ትጋገይሉ እዋን ንመስተ ተላግብሉ? ተመሊሳ ኣዒንታ ኣነጻጺራ ኣዋጣሪ ሕቶ ወርወረትሎም። ከምኡ ኣይኮነን እዛ ጓለይ፣ ዘይተረዳእኪ ጉዳይ ኣሎ። ኣዒንቶም ወጢሮም ተዛረቡ። ተሪር ምሕጽንታ በዓልቲ ቤቶም ቅጅል ኢሉ ስለ ዝተራእዮም፣ ነፍሰ ስግኦም ግፍፍ ክብል ተፈለጦም። ንእለቱ ድማ ፍርሕን ሽቑረራን ንመላእ ኣካላቶም ወሪሩ ተማታኢ ስምዒት ከአንግዱ ገደዶም። ስኒት ጓለይ፣ ጌጋ መዓልቲ እየ ውዒለ። ነዛ ግናይ መዓልቲ ክሰግራ እንተኾይነ፣ በጃኺ ኢለኪ ብስም ምዉታት ስድራኺ ክምሕጸነኪ። ስተርኒ። በጃኺ፣ ኩሉ ካባይ ትደልዮ ብዘይ ዝኾነ ቅድመ ኩነት ከማልኣልኪ እየ። ልመና ተተሓሓዝዎም። ኣብቲ ግዜ ንሳ እያ ምስጢሮም ክሰትረሎም እትኽእል እንኮ ሰብ። ከእምንዋ እንተዘይክኢሎም ግና ንዕርበቶም እዩ። ብፍላይ ድማ ወይዘሮ ትምኒት ምስ ዝሰምዓ ዝህሉ ኩነት ንሰማዒኡስ ይትረፍ ንዕኦም ከይተረፈ ዘይምሕር ሓለንጊ ነበረ። ድሕሪ ማይ ናብ በዓቲ ዝበሃል ከምዚ ናትኩም እዩ። እምበር ኣነስ እዚ ብርእሰይ ዝተፈጸመ ዝግብኣኒ ኣይነበረን። ባባ ተፈሪ፣ ኣነ ካባኹም ስርዓትን ወግዕን ክወርስ እምበር ከምዚ ዝበለ ናብ ውርደትን ክፋእን ዝዕድም ሕሱር ተግባር ክወርስሲ ግቡእ ኣይኮነን ነይሩ። ካብ ልባ ነደረት ስኒት። ካብ ዝተፈጸመ እሞ እንታይ ክብል ኮይነ? ብዘይ ሓሰብክዎን ዘይተጸበኽዎን ኣንደበት ግዳይቲ እከይ ግብርኹም ኮይነ። ንታሕተዋይ ከንፈራ በስናና ብምንካስ ርእሳ ነቕነቐት። ኣብ ርእሶም እናበረኸ ዝኸይድ ጽልኢ ክፍጠር ይፍለጣ ነበረ። ባባ ተፈሪ፣ ቅድም ክሕሰብ ዝነበሮ ጉዳይ ሕጂ ተልዕልዎ። ምኽንያቱ ወላ ሓንቲ መለሳ ስለ ዘይብሉ፣ ዝጠቕመኒ እውን የብሉን። ስለዚ ሕጂ እውን ይነግረኩም ኣለኹ፣ ደጊምኩም ከይተልዕሉለይ። ንፈለማ እዋን ደፊራ ተዛረበቶም። ሮማይ፣ ዝኾነ ካብ ኮነ በጃኺ ኢለኪ ደጊመ ክምሕጸነኪ፣ እዚ ዝተፈጸመ ጉዳይ ኣብ ክልቴና ይትረፍ። ክትንድር ስለ ዘቕለቡላ መታን ክጥዕሞም ከህድእዋ ፈተኑ። ከምኡ እንተዘይገይሮም ኣብ እዛን በዓልቲ ቤቶም በጺሑ ከየተፋንኖም ዝተሰከፉ ይመስሉ። ኦሮማይ ኢልኩም? ናይ በጫኹም ዝተፈነወት። ኩሉ ነገሮም እናተረድኣን እናበርሃላን መጸ። ክኢላን ናይ በለጽ ባህርን ትርእየሎም ብምንባራ፣ ኣብ ነገራት ዘለዎም ናይ ሸለልትነት ባህሮም ዘይተገዳስነትን ክሳብ ሽዑ ከሳልዮም በቒዑ ከም ዝነበረ ተረድኣ። ብዝኾነ፣ ደጊመ ብዛዕባ እዚ ጉዳይ ክዛረብ ኣይደልን እየ። ጉዳይ ጉዕዞና ጥራይ ንግበር። ኣንፈታ ጠምዘዘት። ተኽብሮም ከም ዘይነበረት ኣብ ሰዓታት ዘይመልእ ግዜ ጽርዳን ቀታሊኣን ኮይኖም ተሰምዕዋ። ጸሓይ ቅድሚ ምብራቓ ወገጋ ምባሉ ካብ ባጽዕ ዝተበገሰት ንእሽተይ ናይ ገዛ መኪና ኪሎ ሜተራት ወዲኣ ከተብቅዕ ዝኾነ ናይ ፍጡራት ትንፋስ ኣይስምዓላን። ኣብ መንጎ ኣቶ ተፈርን ስኒትን ዝነገሰ ሰባሪ ዝጽበ ዝነበረ ስቕታ መመሊሱ ብዝብርኽ ናይ ጽምዋ ኩነት ተጎቢኡ ተስፋ ናይ ቃላት ተሳኢንዎ የዕለብጥ ነበረ። ኣቶ ተፈሪ ብጎቦ ዓይኖም ካብ ምጥማት ወጻኢ ዝገብርዎ ከም ዝሰኣኑ ከዕለብጡን ካዕቦ ትንፋስ ክፍንዉን ይስምዑ። ካብ ስኒት ተስፋ ዝሰኣንሉ ጉዳይ ጼሮም እዮም ነቲ ከም ምራን ዝነውሐን ምውዳእ ኣብዩ ዝነበረ መንገዶም ዝቕጽሉ ነይሮም። ኣብ መንጎ ምእማንን ዘይምእማንን ተቐርቂሮም ይጓዓዙ ስለ ዝነበሩ፣ ንዝሃጥም ኩነት ሰጊሮም ሰላም ከስፍን ዘኽእል ኣማራጺ ኢሎም ዝደምደምዎ ሓሳብ ንምፍጣር ኣብ ጻዕሪ ነበሩ። ቅድሚ ኣስመራ ምእታዎም እንታይ ሜላ ፈጢሮም ከም ዘእምንዋ ግን ኣንፈት ኣይነበሮምን። ስኒት ዘይከም ኣቶ ተፈሪ መንገዲ ነዊሕዋ ኣብ ዝተቐመጠቶ መንበር ዕጢጢ ኣብዝሐት። ምስ ዝሓደራ ናይ ጽልኢ መንፈስ ምንዋሕ መንገዲ ተሓዊስዎ ንዓኣ ፈታኒ ነበረ። እንታይ ደኣ ትም ኢልኪ? ኣዕልልባ? ድሕሪ ክንደይ ምምታእ ክዛረቡ ተሰምዑ። ኣብ ስቕ ምባል ዝህሉ ኩነት መለሳ ከም ዘይህልዎ ዝተረድኡ እዮም ዝመስሉ። ከምዚ ኢልካ ደኣ እዚ መንገዲ ይውዳእ ድዩ? ሓሲባ ባዕላ ክሳብ ትዛረብ ዝመስሎም ቃላት እናዋሰቡ ክዛረቡ ይስምዑ። እንታይ ኢለ? ቅጭ ስለ ዝመጻ ኣሕጺራ መለሰት። ስኒት ይትረፍ ከተዕልል ምስኦም ምህላዋ እውን ካልእ ዘይትጽቢታዊ ኩነት ምንባሩ እያ ደምዲማ። ገጽ ክትህቦም እውን ትደሊ ነበረትን። እሂ፣ ዝዕለል ከይሰኣን ዲኺ ፈሪሕኪ? ናብ ኣሽሙር ዝኸደ ክምስታ ፈንዮም ሓንሳብ ግልጽ ኢሎም ብምጥማት ኣንፈት መንገዶም ገበሩ። ኣይወጸንን፣ ግን ስለ ዝኾለፍዋ ቃላታ በቲኻ ትም በለት። እንታይ ዲኺ ክትብሊ ደሊኺ? ኣማራጺ ንምንዳይ ከዛርብዋ ይፍትኑ ነበሩ። ከምኡ ንኽገብሩ ዝድርኾም ዝነበረ ምኽንያት ንኽልተ ዕላማታት ዘእንፈተ እዩ ነይሩ። ሓደ ካብኡ ንመንገዶም እናተዛነዩን እናዕለሉን ክውድእዎ ብምባል ክኸውን እንከሎ፣ እቲ ካልኣይ ኣማራጺ ድማ ነቲ ሓንሳብ ጥራይ ሓሊፎም ዘይጸገብዎ ውልዶ ነብሳ ዕድል ገይሮም ንኻልኣይ ግዜ ከስተማቕርዎ ዕድል እንተገበሩ ንምፍታን ነበረ። ዋላ ኣሕጺራ ብምምላስ ትም በለት። ኣንፈታ ናብ ፍኒስትራ ጌርያ ትዛረብ ነይራ። ገጾም ምርኣይ ኣሕዲሩላ ዝነበረ ጽልኣት ኣብቲ ግዜ ልዕሊኣ ዝርድኦ ሰብ ኣይነበረን። እንተ ነበረ እውን ኣቶ ተፈሪ ጥራይ እዩ ዝነበረ። "እሞ ገለ በል እምበር።" ሓንሳብ ናብ ገጻ፣ ሓንሳብ ናብ መንገዶም እናጠመቱ ተዛረቡ። ኩሉ ዝስምዖም ዝነበረ ስምዒታት ንግዚኡ ኣብ ውሽጦም ገይሮም ዕላምኦም ክሳብ ዝወቕዑ ልዝብ ኢሎም ኣብ ምዝራብ ነበሩ። ዝገበሩ ገይሮም ከዛርብዋ ከም ዘለዎም እዮም ተረዲኦም ነይሮም። "ኣንቲ ስኒት ጓለይ፣ ክሳብ መዓስ ደኣልኪ ትም ክትብሊ? ንዓኺ እውን እኳ ትም ምባል ጽቡቕ ኣይኮነን። ስለዚ ካብ ዝተጻዒንኪ ዘሎ ቁሩብ ክፈኽሰኪ እንተኾይኑ እኮ ከተዕልልን ክትዘናግዕን እዩ ዘለኪ።" ቀጸሉ ኣቶ ተፈሪ። "ኣብ ዕላል የለኹን።" ድሕሪ ክንደይ ናብኦም ብምጥማት መለሰት። "ኣቶ ተፈሪ፣ ሕጂ እውን ደጊመ ክምሕጽነኩም፣ ይትረፍ ክትዛረቡኒ፣ ክትጥምቱኒ እውን ይደሊ የለኹን። ሓቂ ክነግረኩም፣ ኣብዚ ግዜ ምሳኹም ምስ ዓማጽየይ ዝኾንኩም ዘይውርዙይ ሰብ ምህላወይ ዋላ ሓንቲ እዩ ውሕስነት ዘይስምዓኒ ዘሎ።" ክቕጽል ድዩ ዘይቅጽል ዘይፈለጠቶ ድፍረት ኣኻኺባ ተቢዓ መለሰትሎም። "ምሳይ ምህላውክስ ውሕስነት ይስምዓኪ የለን?" በሉ ስለ ዝተገረሙ። "ስኒት፣ ረሲዕክኒ ዲኺ? ኣነ እኳ ተፈሪ እየ። ተፈሪ ኣብ ጽቡቕክን ሕማቕክን ምሳኺ ካብ ጎንኺ ዘይተፈለኹ ሰብ። ስኒት፣ እንታይ ትብሊ ኣለኺ? ንገባሪ ጽቡቕኪ ዝኾነ ሰብሲ ውሕስነት ኣይስምዓንን እዩ ዘሎ ይበሃል? ከመይ ድዩ ኮይኑ?" ከም ዝተገረሙ ንምርኣይ ርእሶም ነቕነቑ። "ኣቶ ተፈሪ፣ ክሳብ እዛ ትማል ድሕሪ ሞት ስድራይ ዝኽትምናይ ዘኪረ መታን ከይጭነቕን ከይበሳጨውን ኩሉ እቲ ወላዲ ዝገብሮ ዝገበርኩም ኣሳሊኹምኒ ኢኹም። እንታይ እሞ መወዳእትኡ እንደሞ ንኹሉ ጽቡቕኩም ዝደቢ ዘይተጸበኽዎን ክሳብ ብህይወት ዘለኹ ክርስዖ ዘይክእልን በደል በዲልኩምኒ።" ኣዒንታ ንብዓት ቋጸሩ። ኣብቲ ህሞት ብዘይካ ኤይል ክልቅስ እምበር ካልእ ዝመጻ ስምዒት ኣይነበራን። ግዳ መላስን ኣደዓዓስን ኣብ ዘይነበሮ ኩነት እንታይ ክጠቕማ ኢሉ? ቅድሚ ምንታጉ ኸኣ እናዓርዓራ ውሕጥ ከተብሎ ተገደደት።